ሰላም፣ ከመይ ጸኒሕኩም ክቡራት ሰማዕትና? ንሎሚ 4 ሚያዝያ ዝተዳለወ ዕለታዊ ዜና ስፖርት እንሆ፣ ምክትታልኩም ብኽብሪ ንዕድም። ስፖርታዊ ቅነ ስንኩላን ተምሃሮ ዞባ ማእከል ሎሚ ኣእምሮኣውን ምዕባለኣውን ስንክልና ዘለዎም ተምሃሮ ብዘካየድዎ ውድድራት ቀጺሉ ውዒሉ። ኣብዚ ኣብ ቤት ትምህርቲ ቀይሕ ባሕሪ ዝተኻየደ ውድድር፣ ኣብ ውድድር ኣትሌቲክስ 70 ሜትሮ ደቂ ተባዕትዮን ደቂ ኣንስትዮን ኣብ ክልተ ጉጅለ ተፈላልዮም ውድድሮም ኣካይዶም። ካብ ቀዳማይ ጉጅለ ደቂ ተባዕትዮ ቀዳማይ ሚካኤል የማነ ካብ ቤት ትምህርቲ፣ ሳልሳይ ኤርምያስ ዳንኤል ካብ ቤት ትምህርቲ መደበር፣ ራብዓይ ድማ ሱሌማን መሓመድ ካብ ቤት ትምህርቲ እድሪስ ዓዋተ ብምዃን ውድድሮም ክዛዝሙ እንከለዉ፣ ኣብ ካልኣይ ጉጅለ ቀዳማይ ሳይሞን ሰመረ ሰምበል፣ ካልኣይ ኣሌክሳንደር ሰሎሞን እድሪስ ዓዋተ፣ ሳልሳይ ፊሊሞን በረኸት ፍረ ህይወት፣ ራብዓይ ድማ ኤቨን ኤፍሬም ካብ ጎዳይፍ ብምዃን ተዓዊቶም። ደቂ ኣንስትዮ ኣብ ተመሳሳሊ ርሕቀት ካብ ቀዳማይ ጉጅለ ቀዳመይቲ ሓያት ሓመዲን ካብ ቤት ትምህርቲ ሳሊና፣ ካልኣይቲ ሳምራዊት የማነ ካብ ቤት ትምህርቲ መደበር፣ ሳልሰይቲ ሳብሪና ጸሃየ ካብ ቤት ትምህርቲ እድሪስ ዓዋተ፣ ራብዐይቲ የዱት የማነ ካብ ቤት ትምህርቲ ጎዳይፍ ብምዃን ውድድረን ፈጺመን። ኣብ ካልኣይ ጉጅለ ካብ ዝተመደባ ደቂ ኣንስትዮ ቀዳመይቲ ሰምሃር ገብረኣብ ካብ ቤት ትምህርቲ መደበር ቀዳማይ ደረጃ ክትሕዝ እንከላ፣ ካልኣይቲ ዘቢብ ኬር ኣሕመዲን ካብ ፍረ ህይወት፣ ሳልሰይቲ ሮዳስ ተመስገን ካብ ሰምበል፣ ራብዐይቲ ድማ ሉሉይ ተስፋንኪኤል ካብ ጎዳይፍ ብምዃን ውድድረን ዛዚመን። ብክልቲኡ ጾታ ኣብ ዝተኻየደ ግጥማት ኩዕሶ እግሪ ካብ ደቂ ተባዕትዮ ቤት ትምህርቲ መደበር ንእድሪስ ዓዋተ ብገፊሕ 5 ብ1 ከሰንፍዎም እንከለዉ፣ ሰምበል ድማ ንዳህላክ 7 ብ4 ረቲዖሞም። ብደቂ ኣንስትዮ ኣብ ዝተኻየደ ጸወታ ቤት ትምህርቲ ጎዳይፍ ንቤት ትምህርቲ እድሪስ ዓዋተ ብገፊሕ 6-0 ተዓዊታትላ። በዚ ዝተመዝገበ ውጽኢት መሰረት ጽባሕ ሓሙስ 5 ሚያዝያ ብክልቲኡ ጾታ ቤት ትምህርቲ ዳህላክ ምስ ቤት ትምህርቲ እድሪስ ዓዋተ ንደረጃ ክገጥማ መደብ ተታሒዝለን ኣሎ። ግጥማት ሻምፒየንስ ሊግ ኤውሮጳ ትማሊ ሰሉስ ብናይ ርብዒ ፍጻሜ ጸወታታት ቀዳማይ እግሪ ቀጺሉ ኣምስዩ። ክርስቲያኖ ሮናልዶ ኣደናቒ ሸቶ ሻምፒየንስ ሊግ ኣብ ዘመዝገበሉ ሪያል ማድሪድ 3-0 ኣብ ልዕሊ ጁቬ ክትዕወት እንከላ፣ ባየር ሙኒክ ኣብ ሜዳ ሴቪያ ዓወት ተጓናጺፋ። ብሸቶ ሮናልዶ ኢዱ ኣብ ርእሱ ብምስቃል ኣብ ገጹ ናይ ምግራም ስምዒት ዝተራእዮ ኣዝየን ብሉጻት ሸቶታት ዘበርከተ ኣሰልጣኒ ሪያል ማድሪድ ዚነዲን ዚዳን፣ ሮናልዶ ኣብ መበል 64 ደቂቕ ብዘደንቕ ኣገባብ ማለት ብቅርጺ ብሽክለታ ዘመዝገባ ሸቶ ኣዝዩ ብርቂ ዝኾነ ነገር ተዓዚቡ። ደገፍቲ ጁቬ ካልኢታት ጸኒሖም ንዚዳን ብምኽታል ነቲ ዋንጫ ሻምፒየንስ ሊግ ናይ ምዕታር ተስፍኦም ዘቕሃመ ፖርቱጋላዊ ከጣቕዕሉ እዮም ተራእዮም። እዛ ሸቶ ንሮናልዶ ኣብ ታሪኽ ግጥማት ሻምፒየንስ ሊግ ኤውሮጳ ሓንቲ ካብ ዝበለጸት ሸቶታት ኮይና ሰፊራትሉ ኣላ። ኣቐዲሙ ኣብ ሳልሳይ ደቂቕ ሓንቲ ሸቶ ኣብ ሰኪዐት ጁቬንቱስ ዘቐመጠ ሮናልዶ ኣብ ምሉእ ክልተ ሃትሪክ ናይ ምስራሕ ዝነበሮ ዕድል ድማ ኣባኺኑ። ብኣረጊት ጎርዞ ዝብል ቅጽል ስም እትልለ ጁቬንቱስ ኣብ ናይ ቅድሚ ዕረፍቲ ጸወታ ብዝተኻእለ መጠን ምስ ሪያል ክትመዓራረ ፈተነታት እኳ እንተካየደት ክሰልጣ ግን ኣይከኣለን። ድሕሪ ዕረፍቲ ኣብ መበል 66 ደቂቕ ተጻዋታይ ጁቬ ዲባላ ኣብ ልዕሊ ዳኒ ካርቫልያል በደል ብምፍጻሙ ብቀይሕ ካርድ ካብ ሜዳ ክባረር ክኢሉ። ብመንጽሩ ድማ ሚዛን ክብደት ጸወታ ንጁቬ ከበደ። ብድሕሪ እዚ ማርሴሎ ኣብ መበል 72 ደቂቕ ሸቶ ብምቑጻሩ ሪያል ማድሪድ ነቲ ዓሚ ኣብ ናይ ፍጻሜ ግጥም ሻምፒየንስ ሊግ ዝረትዓታ ኢጣልያዊት ክለብ ጁቬንቱስ ደጊማ ኣብዛ ናይ ቀዳማይ እግሪ ናይ ርብዒ ፍጻመ ጸወታ እውን ኢዳ ከም ትህብ ገይራታ። ኣሰልጣኒ እዛ ኣብ ሰለስተ ናይ መዛዘሚ ጸወታታት ክልተ ግዜ ዝተሳዕረት ጁቬ ኣሌግሪ ንተጻወተይ ክነቕፎም ዘድሊ ኣይኮነን፣ ንዝበለጸት ጋንታን ዝበለጸ ኣጥቃዒ ዓለምናን ኢና ገጢምና። ሕጂ ርእስና ኣቕኒዕና ንመጻኢ ናይዛ ጋንታ ክንሓስብ ኣለና ክብል ገሊጹ። እዚ ከምዚ ኢሉ እንከሎ ባየር ሙኒክ ካብ ድሕሪት ተበጊሳ ንሴቪያ 2 ብ1 ብዝኾነ ውጽኢት ረቲዓታ። ተጻዋታይ ፍራንክ ሪበሪ ብዘንጸባረቖ ብቕዓት ተሓጊዞም ተጻወትቲ ባየር ነታ ኣብ መበል 32 ደቂቕ ካብ ናይ ማእከል ሜዳ ኣከፋፋሊኣ ፓብሎ ሳራቢያ እንኮ ሸቶ ዝረኸበት እስጳኛዊት ክለብ ሴቪያ ኣሰኒፎማ። ኣብቲ ግጥም ተጻዋታይ ባየር ያቪ ማርቲነስ ብሉጽ ተጻዋታይ ዝብል ክብሪ ረኺቡ። ባየር ሙኒክ ቅድሚ ዕረፍቲ ኣብ መበል 37 ደቂቕ ካብ ጀሱስ ናቫስ ከምኡውን ድሕሪ ዕረፍቲ ማለት ኣብ መበል 68 ደቂቕ ካብ ቲያጎ ኣልካንታራ ሸቶታት ረኺባ። ሴቪያ ድማ ንናይ ካልኣይ እግሪ ጸወታ ከተማዕዱ ተገዲዳ ትርከብ። ድሕሪ ጸወታ ኣሰልጣኒ ሴቪያ ሞንቴላ ዕድል ኣይገበርናን፣ ኣብ ቀዳማይ እብረ ኣዝዩ ታክቲካዊ ዝኾነ ጸወታ ኢና ኣሰላሲልና። ድሕሪ ዕረፍቲ ኣብ ምጥቃዕ ሓይሊ ስኢንና፣ ኣብ ናይ መወዳእታ ደቃይቕ ገለ ንሸቶ ዝኾና ፈተነታት ኣካይድና። ዝተመዝገባና ሸቶታት ኣዝየን ዘሕፍራ ነይረን። ንተጻወተይ ስለቲ ኣብ ልዕሊ እዛ ዓባይ ክለብ ዘንጸባረቕዎ ብሉጽ ጸወታ የመስግኖም። ብጋንታይ ዕጉብ እየ፣ ብድኹም ኣካላዊ ሓይልን ኣዝዩ ኣገዳሲ ዝኾነ ልዑል ኣእምሮኣዊ ሓይልን ኢና ጸወታና ዛዚምና። እዚ ድማ ንሙኒክ ካብ ዝቕጽል ከነውድቓ ክሕግዘና እዩ ክብል መግለጺ ሂቡ። ሎሚ ረቡዕ እውን ግጥማት ርብዒ ፍጻመ ቀዳማይ እግሪ ሻምፒዮንስ ሊግ ዓቢ ኣቓልቦ ብዝወሃቦ ኣብ መንጎ ባርሴሎናን ሮማን ከምኡውን ሊቨርፑል ኣንጻር ማንቸስተር ሲቲ ዘካየድኦ ጸወታታት ቀጺሉ ይፍጸም።